ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ነቲ ሰንበት 11 ሰነ ዝካየድ ውድድር ማራቶን ኣስመራ ዝድህስስ እዩ ክኸውን። ሰናይ ምክትታል። ብሃገራዊ ፌደሬሽን ኣትሌቲክስ ኤርትራ ተወዲቡ ዝካየድ ውድድር ማራቶን ኣስመራ ሰንበት 11 ሰነ ኣብ ጎደናታት ኣስመራ ክካየድ እዩ። እዚ ውድድር ኣብ ዝሓለፉ ዓመታት ብሰንኪ ብድሆታት ኮቪድ-19 ተቋሪጹ እኳ እንተጸንሐ፣ ኣብዚ ዓመት ግን ብልዑል ውዳበን ሓያል ተወዳዳርነትን ተዳልዩ ኣሎ። ዘይከም ዝሓለፉ ዓመታት ድማ፣ እዚ ናይ ሎሚ ዓመት ውድድር ንሓሙሽተ ሃገራት ቀርኒ ኣፍሪቃ ኣካቲቱ እዩ ክካየድ። ኣብዚ ውድድር ብዘይካ ናይ ኤሊት ኣትለታት ውድድር ማራቶን ናይ ደቂ ኣንስትዮ ናይ 10 ኪሎ ሜተር ከምኡውን ናይ ኣካለ ስንኩላን ውድድር እውን ከጠቓልል እዩ። ሃገራዊ ፌደሬሽን ኣትሌቲክስ ኤርትራ ምስ ኮሚሽን ባህልን ስፖርትን ኤርትራ ብምትሕብባር ንውድድር ማራቶን ኣስመራ ኣህጉራዊ መለክዒ ሒዙ ልክዕ ከም ካልኦት ዓበይቲ ማራቶን ዓለምና ዝፍለጠሉ ኩነታት ንምፍጣር ኣብ ጽዑቕ ስራሕ ተጸሚዱ ከም ዘሎ ይግለጽ። ከምኡ ስለ ዝኾነ ድማ ኣብዚ ናይ ሎሚ ዓመት ውድድር ካብ ኢትዮጵያ፣ ኬንያ፣ ኡጋንዳ፣ ታንዛንያን ደቡብ ሱዳንን ዝተዋጽኡ ኣትለታት ንኹሉ ወጻኢታቶም ብምሽፋን ከም ዝወዳደሩ ዝገበረ። ኣብዚ ውድድር ንዕዉታት ተዳልዩ ዘሎ ሽልማት እውን እንተኾነ ምስ ናይ ካልኦት ሃገራት ዝመጣጠን ኮይኑ እዩ ተዳልዩ ዘሎ። ኣብዚ ውድድር ንቀዳማይ 6,000 ዶላር፣ ንካልኣይ 4,000 ዶላር፣ ንሳልሳይ 2,000 ዶላር፣ ንራብዓይ 1,000 ዶላር፣ ንሓሙሻይ 800 ዶላር፣ ንሻድሻይ ድማ 700 ዶላር፣ ብድምር ኣስታት 15,000 ዶላር ሽልማት እዩ ተቐሪቡ ዘሎ። በዚ ድማ ኣብ መንጎ ተወዳደርቲ ኣትለታት ካብ መፈለምትኡ ሓያል ጥምጥም ክረአ ምዃኑ ገና ብኣግኡ ተገሚቱ ኣሎ። ጎኒ ጎኒ እዚ ውድድር ሓፋሽ ዝሳተፎ ሓበራዊ ጉያ እውን ተዳልዩ ኣሎ። እዚ ንግሆ ሰዓት 7 ዝጅምር ሓበራዊ ጉያ ንኹሉ ክፉት እዩ። ሃገራዊ ፌደሬሽን ኣትሌቲክስ ኤርትራ ኣብዚ ውድድር ኣስታት 10,000 ዝኣኽሉ ሰባት ክሳተፉሉ ትጽቢት ከም ዝገብር እዩ ዝገልጽ። ማራቶን ኣስመራ ካብ ሜዳ ባሕቲ መስከረም ተበጊሱ ናብ ሚስተስ ድሕሪ ምብጽሑ፣ ደጊሙ ናብ ሜዳ ባሕቲ መስከረም ብምምላስ ብመስመራት ፎሮቢያ፣ ተርስቴለ፣ ኪትካት፣ ከረን ሆቴል፣ ሲቲ ፓርክ፣ ሽዳ፣ ቤት ትምህርቲ ቀይሕ ባሕሪ፣ ሴማፎሮ መዓስከር ደንደን፣ ፊያት፣ ጎደና ሰማእታት፣ ሲኔማ ሮማ፣ ኣብ ቤት ጽሕፈት ኤሪተል፣ ጎደና ሓርነት፣ ሜዳ ባሕቲ መስከረም እዩ ክሽፍን። ሓደ ዙርያ 7 ኪሎ ሜተር ብምዃኑ ድማ ኣትለታት ኣብዚ መስመር ሽዱሽተ ዙርያታት እዮም ክጎዩ። ኣብ ውድድር 10 ኪሎ ሜተር ክትዕወት ልዑል ትጽቢት ተገይርላ ዘሎ ኦሎምፒካዊት ኣትለት ዶልሺ ተስፉ እያ። ሓንቲ ካብ ምኩራት ኤርትራውያን ኣትለታት ምዃና ዝእመነላ ኦሎምፒካዊት ኣትለት ዶልሺ ተስፉ፣ ኣብዚ እዋን ኣብ ውድድር ማራቶን ጽቡቕ ገስጋስ እያ ተንጸባርቕ ዘላ። ኣብዚ ዓመት እቲ ዝቐልጠፈ ናይ ማራቶን ሰዓት ኣመዝጊባ ዘላ ኣትለት እውን ባዕላ እያ። እዛ ኣትለት ዝሓለፈ ዓመት ኣብ ኣስመራ ኣብ ዝተኻየደ ሃገራዊ ውድድር ፍርቂ ማራቶን ዘውዲ ሻምፒዮን ኣብ ርእሲ ምድፋእ ኣብ ውሽጢ ኤርትራ ካብ ዝተኻየዱ ናይ 21 ኪሎ ሜተር ውድድር እቲ ዝቐልጠፈ ሰዓት ከም ዘመዝገበት ኣይርሳዕን። ኦሎምፒካዊት ኣትሌት ዶልሺ ተስፉ ኣብዚ ውድድር ካብ ኣትለት ፊዮሪ ናይ ዞባ ደቡብ ብድሆ ከጋጥማ ከም ዝኽእል እዮም ተንተንቲ ኣትሌቲክስ ሃገርና ዝገልጹ። ኣትለት ፊዮሪ ኣብዚ ዓመት ኣብ ዓዲ ቀይሕ ኣብ ዝተኻየደ ናይ 10 ኪሎ ሜተር ሃገራዊ ውድድር ተሸላሚት ወርቂ መዳልያ ክትከውን ከም ዝኸኣለት ይፍለጥ። ኣብቲ ሓያል ቅልስ ክረኣየሉ ትጽቢት ተገይሩሉ ዘሎ ውድድር ማራቶን ደቂ ተባዕትዮ ካብ ኩሎም ተሳተፍቲ ኣትለታት እቲ ዝቐልጠፈ ሰዓት ዘለዎ ኢትዮጵያዊ ኣትለት ባዛዘወ ኣስማረ እዩ። እዚ ኣትለት 2 ሰዓትን 4 ደቂቕን 57 ካልኢትን ናይ ውልቂ ዝበለጸ ሰዓት እዩ ዝውንን። እዚ ኢትዮጵያዊ ኣትለት በዛዘው ነዚ ሰዓት ኣብ 2022 እዩ ኣብ ኣምስተርዳም ማራቶን ተሸላሚ ነሓስ መዳልያ ኣብ ዝኾነሉ ኣጋጣሚ ሃሪምዎ። እዚ ኣትለት ኣብዚ ዓመት ኣብ ሮተርዳም ማራቶን እውን 2 ሰዓትን 7 ደቂቕን 58 ሰዓት ኣመዝጊቡ እዩ። ዝሓለፈ ዓመት ኣብ ኣዋሳ ኢትዮጵያ ኣብ ዝተኻየደ ናይ ፍርቂ ማራቶን ውድድር ብ1 ሰዓትን 1 ደቂቕን 53 ካልኢትን ተሸላሚ ወርቂ ዝኾነ ኣትለት በዛዘው ኣስማረ ብኻልእ ወዲ ሃገሩ ኣትለት ደበለ በልዳ ተሰንዩ ኣብ ማራቶን ኣስመራ ክሳተፍ። ኣትለት ደበለ እውን እንተኾነ ዝሓለፈ ዓመት ኣብ ማራቶን ቤልግሬድ ነሓስ መዳልያ ክዓትር ክኢሉ ነይሩ እዩ። ብዘይካዚ እዚ ኣትለት ኣብ 2017 ኣብ ታይዋን ማራቶን ወርቂ፣ ኣብ 2019 ድማ ኣብ ፖርቶ ማራቶን ነሓስ መዳልያ ወሲዱ ዝነበረ እዩ። ስለዚ እዞም ኢትዮጵያውያን ኣትለታት ኣብዚ ውድድር ቀለልቲ ኮይኖም ከም ዘይቀርቡ እዩ ዝግመት። ኣብዚ ናይ ሰንበት ውድድር ድሕሪ ኢትዮጵያዊ ኣትለት ባዛዘው ኣስመረ ዝቐልጠፈ ግዜ ሒዙ ዘሎ ኤርትራዊ ኣትለት ዮውሃንስ ገብረገርግሽ እዩ። እዚ ማልያ ሃገራዊት ጋንታ ኣትሌቲክስ ኤርትራ ወድዩ ኣብ ዝተፈላለዩ ኣህጉራዊ ውድድራት ዝተሳተፈ ኣትለት፣ ኣብ ኤርትራ ናይ ማራቶን ዓወት ኣመዝጊቡ ዝፈልጥ ብምዃኑ፣ ኣእጋሩ ምስ ጎደናታት ኣስመራ ጽቡቕ ሌላ እዩ ዘለወን። ኣትለት ዮውሃንስ ሎሚ ዓመት ኣብ ወደባዊት ከተማ ባጽዕ ኣብ ዝተኻየደ ናይ ምብራቕ ኣፍሪቃ ውድድር ፍርቂ ማራቶን እውን ዘውዲ ሻምፕዮን ዝደፍአ ኣትለት እዩ። እዚ ኣብቲ ሓደ ካብ ሜጀር ማራቶን ዓለምና ዝኾነ በርሊን ማራቶን ክልተ እዋን ምስ ቀዳሞት 10 ኣትለታት ክኣቱ ዝበቕዐ እዩ። ንሱ ኣብ 2019 ሻድሻይ ተርታ ክሕዝ እንከሎ፣ ኣብ 2016 ድማ ሻምናይ ደረጃ ወጺኡ። ኣትለት ዮሃንስ ኣብ 2021 ኣብ ኢጣልያ ሰይና ኣብ ዝገበሮ ናይ ማራቶን ውድድር 2 ሰዓትን 6 ደቂቕን 28 ካልኢትን ናይ ውልቁ ዝበለጸ ሰዓት ብምህራም እዩ ኣብዚ ናይ ሰንበት ውድድር ካልኣይ ዝቐልጠፈ ሰዓት ዘለዎ ኣትለት ክኸውን ክኢሉ ዘሎ። ካልእ ንዓወት ድሉው ከም ዘሎ ዝግለጸሉ ኦሎምፒካዊ ኣትለት ዑቕባይ ጸጋይ እዩ። እዚ ምኩር ኣትለት ኣብ 2019 ኣብ ሰቪያ ኣብ ዝተኻየደ ውድድር ማራቶን ብ2 ሰዓትን 6 ደቂቕን 46 ካልኢትን ግዜ ብምምዝጋብ ንግዚኡ ሃገራዊ ክብረ ወሰን ማራቶን ክጭብጥ በቒዑ ነይሩ እዩ። ኦሎምፒካዊ ኣትለት ዑቕባይ ጸጋይ ዝሓለፈ ዓመት ኣብ ኢንድሆቨን ማራቶን ኣብ ዝጎየየሉ ብ2 ሰዓትን 9 ደቂቕን 15 ካልኢትን ሓሙሻይ ተርታ ሒዙ ውድድሩ ክውድእ ክኢሉ ነይሩ። እዚ ኣትለት ኣብ ናይ 2022 ሃገራዊ ውድድር ፍርቂ ማራቶን እውን ተሸላሚ ነሓስ መዳልያ ምንባሩ መዛግብቲ ሃገራዊ ፌደሬሽን ኣትሌቲክስ ኤርትራ የረድኡ። ዓመት 2022 ኣብ ዝተፈላለዩ ርሕቀታት ብሉጽ ውጽኢት ብምምዝጋብ ዝደመቐላ ዓመት እያ። ኣትለት ሄኖክ ተስፋይ ወዲ ዓላ። እዚ ካብ ቅድድም ብሽክለታ ናብ ኣትሌቲክስ ዝሰገረ ኣትለት፣ ኣብ 2022 ኣብ ጉልዒ ኣብ ዝተኻየደ ናይ ጎቦን ኣብ ኣስመራ ኣብ ዝተኻየደ ናይ 21 ኪሎ ሜትር ሃገራዊ ውድድር ዘውዲ ሻምፒዮን ክደፍእ ከም ዝኸኣለ ዝፍለጥ ኮይኑ፣ ክልተ ግዜ ናይ ማራቶን ናይ ውልቁ ሰዓት ከመሓይሽ በቒዑ እዩ። ኣትለት ሄኖክ ኣብ ማራቶን ኮፐንሃገንን ኣብ ማራቶን ስሎቫክያን ተሸላሚ ብሩር መዳልያ ብምዃን እዩ ናይ ውልቁ ዝበለጸ ሰዓት ሰኒዱ። ኣብዚ ዓመት እውን ኣብ ወርሒ ሚያዝያ ኣብ ሃምበርግ ማራቶን 2 ሰዓትን 10 ደቂቕን 21 ካልኢትን ብምምዝጋብ መበል 12 ተርታ ሒዙ ጸወትኡ ዛዚሙ እዩ። ኦሎምፒካዊ ኣትለት ንጉሰ ኣምለሶም ኣብዚ ውድድር ተወዳደርቲ ኮይኖም ካብ ዝቐርቡ ኣትለታት ሓደ እዩ። እዚ ምኩር ኣትለት ብዘይካ ኣብ ውድድር ማራቶን፣ ኣብ 10,000 ሜተርን ኣብ ውድድር ፍርቂ ማራቶንን እውን ጽቡቕ ስም ዘለዎ ኣትለት እዩ። ኣብ 2014 ኣብ ሞሮኮ ኣብ ውድድር 10,000 ሜተር ሻምፒዮን ኣትሌቲክስ ኣፍሪቃ ወርቂ መዳልያ፣ ኣብ ኮንቲነንታል ካፕ ድማ ኣብ 5,000 ሜትሮ ነሓስ መዳልያ ናብ ሃገሩ ዘምጽአ ኦሎምፒካዊ ኣትለት ንጉሰ፣ ሎሚ ዓመት ኣብ ማራቶን ደጉ 2 ሰዓትን 10 ደቂቕን 30 ካልኢትን ሰዓት ከመዝግብ ክኢሉ እዩ። ኣብ 2021 እውን ኣብ ማላጋ ማራቶን ብ2 ሰዓትን 8 ደቂቕን 23 ካልኢትን ናይ ውልቁ ዝበለጸ ሰዓት ተሸላሚ ብሩር መዳልያ ኮይኑ እዩ። ሓደ ካብቶም 21 ኪሎ ሜትር ብትሕቲ 1 ሰዓት ዝወድእዎ ውሑዳት ኤርትራውያን ኣትለታት ብምዃኑ ድማ ድናግኡ ኣቃሊልካ ዝረአ ኣይኮነን። ኣብ ዝተፈላለዩ ናይ ጎቦ ውድድራት ብዘመዝገቦ ውጽኢት ብደረጃ ዓለም ኣብ ቅድሚት ዝስራዕ ኣትለት ፔትሮ ማሞ ንማራቶን ኣስመራ ጽቡቕ ምድላዋት ገይሮም ካብ ዘለዉ ኣትለታት ሓደ ምዃኑ እዩ ዝግለጽ። እዚ ኣትለት ኣብ ወርሒ ግንቦት ናይዚ ዓመት ኣብ ማራቶን ጀነቭ ብ2 ሰዓትን 10 ደቂቕን 22 ካልኢትን ናይ ውልቁ ዝበለጸ ሰዓት ብምምዝጋብ ተሸላሚ ብሩር መዳልያ ኮይኑ ምንባሩ ይፍለጥ። ዝሓለፈ ዓመት እውን ኣብ ሳኦ ፓውሎ ብራዚል ራብዓይ ተርታ ብምሓዝ ንስክላ ካብ ፖድዮም ኣምሊጡ። ኣብ ታሪኽ ኣትሌቲክስ ኤርትራ ብዓቢ ክብሪ ካብ ዝጽውዑ ኣትለታት ሓደ ዝኾነ ኦሎምፒካዊ ኣትለት ተኽለማርያም መድሕን ኣብ ጎደናታት ኣስመራ ክረአ ምዃኑ ካልእ ባህታ ዝፈጥር ኣርእስቲ እዩ። ኦሎምፒካዊ ኣትለት ተኽለማርያም መድሕን ኣብ 2010 ከምኡውን ኣብ 2013 ንኤርትራ ኣብ ሻምፒዮን ጉያ መሮር ዓለም ምስ ዓበይቲ ኣትለታት ገጢሙ ነሓስ መዳልያ ዘግዘመ ኣትለት እዩ። ኣብ ለንደን ኣብ ዝተኻየደ ውድድር ኦሎምፒክ 2012 ድማ ኣብ 10,000 ሜተር ምስ ቀዳሞት ሸሞንተ ኣትለታት ኮይኑ ውድድሩ ብምውዳእ ስሙን ስም ሃገሩን ኣጸዊዑ እዩ። ኣብ ዝተፈላለዩ ርሕቀት ዘለዎ ሃብታም ተመክሮ ድማ ኣብዚ ናይ ጽባሕ ውድድር ተጠማቲ ይገብሮ። እምበኣርከስ ዝኸበርኩም ተኸታተልቲ ሲኔማ ሰመረ፣ ንኤርትራውያን ኣትለታት ጽቡቕ ዕድል እናተመነና ናይ ሎሚ ትሕዝቶና ኣብዚ ንፈጽም። ኣብ ካልእ እዋን ብኻልእ ትሕዝቶ ክሳብ ንራኸብ ሰላም።